ሳምሶን ወልደ ገብርኤል ይባላል። እኔ የመጣሁ ቦታ ካብ ሳውዝ ዳኮታ ሲፎልስ ዲባል ከተማ የመጣሁ ናይ ሳልሳይ ዙር ተማሃራይ ናይ ሐዋርያ ኣሕነሽም ናይ ሳልሳይ ዙር ተማሃራይ ሎሚ ኣብ መመረቕታ ናብ ቴክሳስ ሂውስተን መፅእ ኣለኹ። እቲ ዝመፃኽዎ ኣዝዩ ርሑቕ ናይ 17 ሰዓት መንገዲ እዩ። ብኣየር ዳርጋ 5 ሰዓት ወሲደ እየ መፅአ። ንሸውዓተ መዓልቲ 12 ሰዓት ፉልታይም ትሰርሕ ካብ ንጎ ስጋዕ ምሸት። ግን ናይ ሐዋርያ ኣሕነሽም ትምህርቲ ኣዝዩ ስለ ዘገደሰኒ እሞ ከዓኒ ኣምላኽ ኣፖስትል ገይሩ ስለ ዝባረኸና ነዚ ትምህርቲ ከዓኒ ክንመሃር ከዓኒ ዕድል ረኺበ ምስተምሃርኩ ዝውዓለ ይንገር ዝጣዕሚ ከዓኒ ሴንስ ስለ ትገብሮ እቲ ትምህርቲ ፀጋ ማለት እንታይ ማለት ምዃኑ እሞ ከዓኒ እንድሕር ሕጂ ደጊመ ንክመሃር ካብዚ ላዕሊ ፅቡቅ ገይረ ኣፍልጦ ክህልወኒ ንኣምላኽ የመስግኖ። ብዙሕ ኣፍልጦ ዘይነበረኒ ብዛዕባ ፀጋ እንታይ ማለት ምዃኑ ፀጋ ናይ ኣምላኽ ፀጋ እንታይ ይሰርሕ እንታይ ይገብር ኣፖስትል ክምህር ከሎ ኣብ ውሽጡ ፈውሲ ሓዘል ስለ ዝኾነ ውሽጠይ ከዓኒ ስለ ዝተፈወሰ ብቃሉ ኣምላኽ ንሰብ እዚ ናብ ሃገረይ ስለ ዘለዓለ እናመስገንኩ እኖ ከዓ እንደር ሕጂ ነቲ ሚኒስትሪ ክድግፍን ምስኡ ኮይነ ከዓኒ ስጋዕ መወዳእታ ክመሃር ኣምላኽ ነዚ ዕድል ስለ ዝሃበኒ የመስግኖ ኣለኹ። ክብሪ ኩሉ ተቕቢሉ ኣምላኽ ውሰዶ። ብፀንሐ ቃል ፀጋ ክርስቶስ ከም እተሃነፅኩም ሙሉእ እምነት ኣሎና። ንሰፍሐ ቃል ፀጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መፅሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መፂኹም ክትካፈሉ ብኽብሪ ንዕድም። ከም እውን ብሃዋርያ ኣሕነሽም ዝተዳለወ መፅሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና። እዚ ናይ ፀጋ ኣገልግሎት ናብ ብዙሓት መታን ክበፅሕ እጃምኩም ብምምርካት ተኻፋልእ ዝበረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና። ንስኻትኩም ብሩኻት ይኹም።